ኣብ ዓለም ለኸ ፖለቲካታት ውሽጢ ብዙሓት ኣገረምቲ ድራማታት ይፍጸሙ እዮም። ኣብ ልዕሊ ማዱሮ ዝበጽሐ ነገር ግና ኣዝዩ ዘሰንብድ እዩ። ናይ ቬንዙዌላ ፕሬዝደንት ኣብ መወዳእታ ሃገር ውሪሩ ንሱ እውን ኣብ ኢድ ጸላእቱ ወዲቑ ናብ ኣሜሪካ ኣትዩ እዩ። ንሱ በይኑ ዘይኮነስ ምስ በዓል ቤቱ እዩ። ኣሜሪካውያን ነቶም ናይ ሃገሩ መናእሰይ እእዳውን እናቖረጸ ዘእትዎም ክቡራት ናይ ሮሌክስ ሰዓታት ኣውፂኦም ናይ ሃገሩ ዝውሕል ካቴና ኣብ ቀላጽሙ ኣሲሮምሉ እዮም። ናይ ዓይኒ መሸፈኒ ጭምብል ኣልቢሶም ካብቲ ክዘርፎ ጸንሐ ሃብቲ ሓንቲ ሳንቲም እኳ ከይሓዘ ካብቶም ዘስርሖም ናይ ምቾት ኣባይትን ካብ ዝሃነጾ ቤተ መንግስትን ሓደ እኳ ሰዓቦ ይነበረን። ቤቱ ይትረፍ በዓል ቤቱ እውን ምስኡ ይኮነትን። ንሳ ናብ ናይ ደቂ ኣንስትዮ ቤት ማእሰርቲ ንሱ ድማ ናብ ናይ ደቂ ተባዕትዮ መዳጎኒ ኣትዮም እዮም። በዓልቲ ቤቱ ምፍላማ ከይተረኣየ ማእሰርታ ግና ሓቂ ኮይኑ እዩ ዝርከብ። ፍቕሪ ክሳብ ቤት ማእሰርቲ ዘብል ታሪኽ ብዘዘኻኽር ኩነታት ናይ ቬንዙዌላ ፕሬዝደንት ምስ በዓል ቤቱ ማዱሮ ሚስ ሲልያ ፍሎሬስ ካብ ካራስ ቤተ መንግስቲ ተላዒሎም ኣብ ኒውዮርክ ማእከል ቤት ማእሰርቲ በፂሖም እዮም። ካብቶም 136 እሱራት ከም ሓደ ኮይኖም ተጸንቢሮም እዮም። ኣብ ናይ ሎማዓንቲ መደብ ድማ ሒዘልኩም ዝመጻኹ ብዛዕባ ናይ ቬንዙዌላ ፕሬዝደንት ውድቀትን ናይ ኣሜሪካ ወታደራት ከመይ ገይሮም ናብ ኒውዮርክ ቤት ማእሰርቲ ከም ዝወሰድዎ ዝገልጻልኩም እዩ ዝኸውን። ላይክን ሸር ብምግባር ምሳይ ጽንሑ ክብል ፈቱ። ናይ ቬንዙዌላ ፕሬዝደንት ኣብ ተቐትሪ ናይ ቻይና ተወካሊ ናብ ቤተ መንግስቱ ጸዊዑ መነጸሩ በጻብዕቱን ድሕሪት እናደፍአ ብኹርዓት ከዘራርቦ ጸኒሑ እዩ። ብጽባሐይቱ ቀዳም ረፋድ ግና ርእሱ ኣብ ኒውዮርክ ናይ እሱራት መዳጎኒ ረኺብዎ እዩ። ኣሜሪካውያን ኦፕሬሽን ኣብሶሉት ሪዞልቭ ኢሎም ዝሰየምዎ ወፍሪ ኣንጠልጢሎም ዝኣሰርዎ ፕሬዝደንት ኣብዚ ሕጂ ግዜ ናይ ቀደም መራሒ እናተባህለ ብስሙ ኣብ እተኸፍተ መዝገብ እሱር ኮይኑ እዩ። እቲ ካብ ኣውቲስታን ካብ ድኽነትን ተላዒሉ ብህዝቢ ቬንዙዌላ ዝሃብተመ ሰብ ሕጂ ህይወቱ እውን ኣብ ኢድ ሰብ ወዲቓ እያ ትርከብ። ነቲ ንህዝቢ ዘፈራርሐሉ ዝነበረ ወታደራዊ ሌንጀር ኣውፂኡ ነቲ ቡናዊ ናይ ኒውዮርክ ቤት ማእሰርቲ ዩኒፎርም ተኸዲኑ ተራእዩ። ናይ ኣሜሪካ መከላኸሊ ንፕሬዝደንት ማዱሮ ንምሓዝ ዝወሰደሉ ግዜ ካብ 30 ደቂቃ ኣይበልፅን እዩ። ናይ ሓንቲ ሃገር መራሒ ሒዝካ ንምእሳር 30 ደቂቃ ይወስድን እዩ ክበሃል እንከሎ ብሓቂ እቲ ሰብኣይ ኣብ ናይ ደረኹ ምሕደረ ድዩ ዝነብር ነይሩ ዘብል እዩ። ኮይኑ ግና ማዱሮ ኣብ ገፊሕ ቤተ መንግስቲ ጽኑዕ ሓልዋ ኣብ ዝግበረሉ ቦታ ከም ዝነብር ይዝረበሉ እዩ። ትራምፕ ድማ ናይ ማዱሮ ቤት መንግስቲ ኣብ ኣሜሪካ ውሽጢ መለማመዲ ጌርና ነርና ኢሎም ተዛሪቦም እዮም። እዚ ማለቶም ድማ ንሳዳም ንምሓዝ 248 መዓልትታት ዝወሰደሎም ንኣልባግዳዲ ንምቕታል 5 ዓመትን 5 ወርሕን ዝወሰደላ ንኦሳማ ቢንላደን ንምህዳን 9 ዓመታት ዝወሰደላ ዝሃገር ናብ ማዱሮ ምስ መጸት ከመይ ቀሊል ኮይኑ ረኺባቶ ዝብል ሕቶ ብብዙሓት መዘራረቢ ኮይኑ ተረኺቡ እዩ። ማዱሮ ኣብ ቤት መንግስቲ ግቢ ውሽጢ ንኽፉእ መዓልቲ መሕበይሉ ዝኹዓቶ ዕርድን ናይ መሬት ውሽጢ ገዛን ነይርዎ እዩ። እዚ ድማ ኣሜሪካውያን ወታደራቶም ኣቐዲሞም ኣሰልጢኖምሉ እዮም። ንማዱሮ ክሕዝዎን ከለዉ ኣሜሪካውያን መብራህቲ ጥፊእናሉ ነርና ክብሉ ከለዉ ናይቲ ቤተ መንግስቲ መብራህቲ ጥራይ ዘይኮነስ ናይቲ ከተማ እውን ኣጥፊኦም እዮም። እዚ ናይ ምግልጋል ወፍሪ ንምክያድ ዝነበራ ናይ ውግእ ነፈርቲ ብዝሐን ካብ 150 ንላዕሊ እየን ነይረን። ዕድሚኦም ካብ 20 ክሳብ 49 ዓመት ጥራይ ዝኾኑ ወታደራት ኣሳፊረን ናብ ቬንዙዌላ ዋና ከተማ ካራካስ ከኣትዋ ብፕሬዝደንት ኣሜሪካ ተኣዘዛ ዓርቢ ናብ ቀዳም ዘውግሕ ነይሩ። ቬንዙዌላ በፂሖም ናይ ኒኮላስ ማዱሮ ዕዳው ንድሕሪት ኣሲሮም ካቴና ዘእተውሉ ድማ ለይቲ ሰዓት 7:01 ደቂቕን ነይሩ። ሓንቲ ናይ ኣሜሪካ ንብረት ከይተሰብረት ሓደ ኣሜሪካዊ ወታደር እውን እንከይሞተ ዕዉት ወፍሪ ካይዶም ዝደለይዎ ሒዞም ናብ ሃገሮም ተመሊሶም እዮም። እዚ ኩሉ ቅድሚ ምዃኑ ግና ዶናልድ ትራምፕ ደጊሞም ተመሪጾም ስልጣን ንምሓዝ ከለዓዕሉን ከለዉ ንመዘዋወርቲ መዕወን ሓሽሽ ከም ዝቐጽዑን ስደተኛ ከም ዘባረሩን ቃልኣትዮም ተሰሚዖም እዮም። ስልጣን ምስ ረኸቡ ድማ ናብ ኣሜሪካ ዝኣቱ መደንዘዛ ሓሽሽ ዝሰድድ ናይ ቬንዙዌላ ፕሬዝደንት ኒኮላስ ማዱሮ ስለ ዝነበረ ንዕኡ ንምሓዝ $50 ሚልዮን ሽልማት ክህብ ኢሉ ገሊጹ ጸኒሑ እዩ። እዚ ሰብ እዚ ምስ ገበነኛታት ጉጅለታት ተሓባቢሩ ኣብ ባሕሪ መዘዋወርቲ ይሰድዳሉ ኢሎም ናይ ኣሜሪካ ባሕሪ ሓይልን ኣየር ሓይልን ኣብ ደቡብ ኣሜሪካ ከባቢ ክዋፈራን ከምኡውን ካብ ቬንዙዌላ ትወፅእ መርከብ ክድብድባ ተኣዚዙ እዩ። ካብ ቬንዙዌላ ነዳዲ ዝፀዓና መራኽቢ እውን ኩረስ ጸኒሑ እዩ። ኣብታ ሃገር ናይ መንግስቲ ለውጢ ከም ዝግበር ድማ ዶናልድ ትራምፕ ደጋጊሞም ተዛሪቦም እዮም። ኣብ መወዳእታ መዓልትታት ወርሒ ሕዳር ትራምፕ ንማዱሮ ስልጣን ልቐቕ ብምባል ናይ መወዳእታ መጠንቀቕታ ሂብዎ እዩ። ካብ ሃገር ብሰላም እንተወፂኻ ዕድል ክንህበካ ኢና እውን ኢሉ ገሊጹ ጸኒሑ እዩ። ካብ ሃገር ብሰላም እንተወፂኻ ዕድል ክንህበካ ኢና እውን ኢሉ ገሊጹ ነይሩ እዩ።
እዚ ኩሉ እናተባሃለ ግና ማዱሮ ከምዚ ዝበለ ሕቶ ብላግፂ ክሪኦ ጸኒሑ እዩ። ካብኡ ሓሊፉ እውን ደገፍቱ ጸዊዑ ንፕሬዝደንት ኣሜሪካ እናላገጸ ዳንስ የርኢ ከም ዝነበረ ዝፍለጥ እዩ። ቀፂሉ እውን ኣሜሪካ ከቢባትና ዘላ ነዳድና ክትቆጻጸር እያ። እዚ ዝኸውን እንተኾይኑ ድማ ሰራዊትና ክንቀሳቐስ እዩ ብምባል ንመንግስቲ ኣሜሪካ ከፈራርሕ ጀሚሩ እዩ። ናይ ፖለቲካ ወታደራውን ህዝባዊ ሓይልታትና ኩሎም ሃገሮም ንምክልኻል ጥራይ ዘይኮነስ ንምውራር እውን ድልው እዩ። ቬንዙዌላ ክትክበር ይግባእ እዩ ክብል ተዛሪቡ ነይሩ እዩ። ማዱሮ ንፕሬዝደንት ኣሜሪካ መልሲ ዝሃበ ከም ዝናላገጸ እኳ እንተነበረ ናይ ትራምፕ ምንቅስቓስ ክርኢ እንከሎ ግና ምድንጋሩ ይተረፎን። ህዝቢ ኣሜሪካ ስምዓና ኣነ ሰላም እየ ዝደሊ ውግእ ኣይደልን እናበለ ምዝራብ እውን ጀሚሩ ነይሩ እዩ። ኮይኑ ግና ኩሉ ነገር ረፊዱ እዩ። ናይ ኣሜሪካ ናይ ምክልኻል ክፍሊ ናይ ድሕንነት ትካላትን ንዕኡ ምስ ህይወት ሒዞም ናብ ኣሜሪካ ንምምጻእ ምድላው ከገብሩ ጀሚሮም ጸኒሖም እዮም። ቅድሚ ምድላዎም ድማ ብዛዕባ ናይ ማዱሮ ውዕሎን ህይወትን ብዕምቆ ተጽኒዖም እዮም። ማዱሮ ኣብ ቤተ መንግስቱ ኣበየናይ ክፍሊ ከም ዝድቅስ እንታይ ከም ዝምገብ ከምኡውን ብዛዕባ ዝለብሶም ክዳውንቲ ከይተረፈ ዝርዝር ሓበሬታ ነይርዎም እዩ። ብመሰረት እዚ ማዱሮ ኣብ ማእከል ካራካስ ዝርከብ ቤተ መንግስቲ ግቢ ውሽጢ ካልእ ዕርዲ ሰሪሑ ከም ዝነበረ እቲ ዕርዲ ድማ ጽኑዕ መሕብኢ ከም ዘለዎ እዚ መሕብኢ እውን ብጽኑዓት ሓፃውን ዝዕጾን ተሓፅረን ምዃኑ ብግቡእ ፈሊጦም እዮም። ናይ ኣሜሪካ ምክልኻል ነዚ ቤተ መንግስቲ ካብ ውሽጢ ክሳብ ወፃኢ እንታይ ከም ዝመስል ምስ ፈለጠ ኣብ ኣሜሪካ ውሽጢ ተመሳሳሊ ህንፃ ሰሪሑ እዩ። ዶናልድ ትራምፕ ከም ዝገለጽዎ ናይ ኣሜሪካ ናይ ድሕንነትን ጸጥታን ሓይልታት ኣብቲ ናይ ማዱሮ ቤተ መንግስቲ ምስሊ ተገይሩ ዝተሰርሐ ህንፃ ልምምድ ገይሮም እዮም። ልክዕ ከምቲ ዝኣተውዎ ህንፃ ተመሳሳሊ ዝኾነ ኩሉ ሓፂን ዘለዎ ገዛ ሰሪሖም ነይሮም እዮም። ድሕሪኡ ተመርፁ ወታደራት ናብዚ ልምምድ ኣትዮም ስርሖም ጀሚሮም እዮም። እቲ ልምምድ ንኣዋርሕ ተገይሩ እዩ። ብዛዕባ ምድለዎም ክዛረቡ እንከለዉ ንኣዋርሕ ናይ ስልያ ሰብ ሞያተኛታት ጉድጓድ ኒኮላስ መርሚሮም እዮም። እንታይ ከም ዝበልዕ መዓስና ኣበየን ከም ዝንቀሳቐስ ኣበየናይ ጫፍ ናይቲ ቤተ መንግስቲ ከም ዝነብሩን ከይተረፈ ኩሉ መርሚሮም እዮም። እቲ ስርሒት ዝፍጸመሉ መዓልትን ሰዓትን ጥራይ ይጽበዩ ጸኒሖም እዮም። ነፍሲ ወከፍ ምድላው ጌጋ ከይህልዎ ፍጹማውነት ንምርግጋጽ እውን ክግበር ጸኒሑ እዩ። ብድሕሪ ዝኹሉ ምርመራን ምድለዋትን ፕሬዝደንት ኣሜሪካ ጽቡቕ ዕድል ኢሎም መሪቖም ኣፋኒሞም እዮም። ለይቲ ሰዓት 7 ምስ ኮነ ኣብ ናይ ኒኮላስ ማዱሮ ግቢ ተረኺቦም ናብቲ ግቢ ቅድሚ መብጽሖም ናይ ኣሜሪካ ወታደራዊ ሓይልታት ወሰንቲ ስጉምትታት ብምውሳድ ናይ ቬንዙዌላ ፕሬዝደንት ዕጥቂ ፍቲሖም እዮም። ናይ ኣየር ሓይልን ናይ ርክብ መሳርሕታትን ከምኡውን ናይ ኣየር ምክልኻል ሲስተምን ካብ ጥቕሚ ወፃእ ገይሮም እዮም። እዚ ዝገበርዎ ድማ ብድሮንን ብናይ ኣየር ሓይሊ መጥቃዕትን እዩ። ቀፂሎም እቲ ዝነበረሉ ቤተ መንግስትን ናይ ከተማ መብራህትን ኣጥፊኦም እዮም። ነቲ ጸልማት እናቋረጹ ኣብ ናይ ማዱሮ ቤተ መንግስቲ ግቢ ውሽጢ ድምፆም ኣጥፊኦም ካብ ሰማይ ዝወረዱ ወታደራት ኣሜሪካ ነቲ ዝፈልጥዎን ተዳለውሉ ህንፃ ከም ዘለዎ ንምእታው ቀሊል ኮይኑ ረኺቦም እዮም። ማዱሮ ካብቲ ቀንዲ ክፍሊ ግቢ ናብቲ ጽኑዕ ዕርዲ ክጎይ ጀሚሩ እዩ። ኮይኑ ግና ማዱሮ ናብዚ ክፍሊ ዝንተኣቱ ንወታደራት ተወሳኺ ስራሕ ከም ዝኾኖም ኣቐዲሞም ይፈልጡ እዮም። እቲ ሰብኣይ ንፍርዲ ምጽዎ ተባሃሉ ኮማንዶታት ምስ ህይወቱ ሒዞም ክምለሱ ስለ ዝነበሮም ክቐትልዎ ይከኣሉን። ናብቲ ዝሕበኣሉ ክፍሊ እንተኣተወ እውን ብጽኑዓት ሓፃውን ማዕጾ ከም ዝዓፀወሎም ይፈልጡ እዮም። እዚ ፈሊጦም ድማ ግዙፋት ሓፃውን ዝቆረጹ መሳርሕታት ተዓጢቖም መጺኦም እዮም። ኮይኑ ግና ከይኣተወን ማዕጾ ከይዓፀዎን ናብቲ መሕብእ ክቐርብ እንከሎ ሓኒቆም ሒዞም እዮም። ዶናልድ ትራምፕ ብዛዕባ እቲ ፍጻመ ክዛረቡ እንከለዉ ተዓዊቱ እንተዝኣቱ እውን ምውፁእ ይተርፉን ነይሩ። ተዓጠቕናዮም ሓፂን መቑረፂ መሳርሕታት ኣተኣማምንቲ እዮም ነይሮም ክብሉ ተዛሪቦም እዮም። ብድሕሪኡ ነቲ ብጃህራት ተዓጀበ ናይ ጥፋእትን ክፍኣትን መራሒ ዝነበረ ኒኮላስ ማዱሮ ብመርከብን ብነፋሪትን ተታሒዙ ክጓዓዝ ገይሮም እዮም። ነታ ሰበይቱ እውን ኣብ ጫፍ ከም ዝረኸብዋን ከም ዝሓዝዋን ተገሊጹ እዩ። ክንደይ ሓለውቲ ከም እተቐተሉ ግና ኣሜሪካውያን ዝሃብዎ መግለፂ የለን። ዶናልድ ትራምፕ ነዞም ሰብ ሓዳር ብሕጊ ኣሜሪካ ክንከሶም ኢና ኢሎም ገሊጾም እዮም። ክልቲኦም ኣብ ኒውዮርክ ቤት ፍርዲ ክቐርቡ እዮም። ናይ ኣሜሪካ መንግስቲ ማዱሮን ሰበይቱን ወዶምን ካልኦት 3 ሰባትን ብጠቕላላ 6 ሰባት ተኸሰስቲ ምዃኖም ገሊጹ እዩ። ሰበይቱ ስልያ ፍሎሬስ ዘመዳ ብምዝውዋር ሓሸሽ ተኸሲሶም ኣብ ኣሜሪካ ተኣሲሮም ይፈልጡ ነይሮም እዮም። ብዙሕ ግዜ ምስ ከምዚኦም ዝበሉ ናይ ገበን ተግባራት ስማ ክለዓል ዝጸንሐት መዘራረቢት ሰብ እያ። እቶም ተኸሰስቲ ምስ ናይ ገበን ጉጅለታት ብምዃን ልዑል መጠን ዘለዎ ኮካይን ናብ ኣሜሪካ ንምእታው ተሰማሚዖም ብዝብል ተኸሲሶም እዮም።
ነዚ እውን ናርኮ ቴሮሪዝም ዝብል ስም ሂቦም እዮም። ነቲ ዝውውር ደገፍ ክኸውን መትረየሳትን መጥፋእቲ መሳርሕታትን ተጠቂሞም ብዝብል ተኸሲሶም እዮም። ኒኮላስ ማዱሮ ሓላፊ ወፃኢ ጉዳያት ኣብ ዝነበረሉ ግዜ ንመዘዋወርቲ ሓሽሽ ዲፕሎማቲክ ፓስፖርት ሂብ ከም ዝነበረን ብዲፕሎማቲክ ሽፋን ናይ ሓሽሽ ገንዘብ ብውልቀ ነፈርቲ ንኽጓዓዝ የሳልጥ ከም ዝነበረን እቲ ናይ ክሲ ሰነድ ይገልጽ እዩ። ዓቃቢ ሕጊ እዞም ሰባት ኣብ ቀረባ ግዜ ኣብ ቅድሚ ፍርዲ ኣሜሪካ ደው ክብሉ እዮም። ተሓታትነት ክሰፍን ብትግሃት ዝሰርሑ ፕረዚደንትናን ሰራዊትናን ኣመስግኑ ኢሎም ተዛሪቦም እዮም። ምስ ተተሓሒዙ ድማ ተፈላለዩ ርእቶታት ይወሃቡ ጸኒሖም እዮም። ናይ ሓንቲ ሃገር መሬት ብሓይሊ መሓዝ ፍጡም ተኸልከለ እዩ። እዚ ዝበለ ናይ ውድብ ሕቡራት ሃገራት ቻርተር እዩ። ይኹን እምበር ከም ዝበለ ሕጊ ናብ ኣሜሪካ ምስ በጽሐ ከም ዝጠሓስ ኣብ ታሪኽ ተራእዩ። ሕጂ እውን ቀንዲ ጸሓፊ ውድብ ሕቡራት ኣሰካፊ ብምባል ጥራይ ሓሊፎም እዮም። ናይ ቬንዙዌላ ጎረባብቲ ነቲ ተግባር ኮኒኖምዎ እዮም። ናይ ኩባ ፕሬዚደንት ገበናዊ መጥቃዕቲ ብምባል ኮኒኖምዎ ዘለዉ እንትኾኑ ናይ ብራዚል ፕሬዚደንት እውን እዚ ንኻልኦት ሃገራት ኩሉ መዘዝ ኣለዎ ዝብል መግለፂ ውፅኦም እዮም። ናይ ሩስያ ፕሬዚደንት ፑቲን ድማ ናይ ኣሜሪካ ተግባር ላዕላዊት ሃገር ብረት ዓቲርካ ምውራርን ሕጊ ምጥሓስን እዩ ኢሎም ገሊፆም እዮም። ሕብረት ኣፍሪቃ ድማ ስም ኣሜሪካን ከይጠቐሱ ሕጊ ውድብ ሕቡራት ሃገራት ይከበር ክብሉ መግለፂ ሂቦም እዮም። ሕብረት ኤውሮጳ እውን እንተኾነ ማዱሮ ኣምባገነን ምዃኑ ንፈልጥ ኢና፣ ናይ ትራምፕ ተግባር ግና ኣይንድግፎን ክብሉ ተዛሪቦም እዮም። ኮይኑ ግና ሕጂ እውን ሓደ ሕቶ ኣሎ። ብሓቂ ማዱሮ ንማእሰርቲ ዘብፅሖ ናይ ሃገሩ ነዳዲ ድዩ ዋላስ እቲ ተገልጸ ገበናት ዝብል መልሲ ዘይተረኽበሉ ሕቶ ኮይኑ እዩ። ኣብዚ ንዘለኩም ርእቶ ኣብ ናይ ኮመንት ቦታ ግደፍሎ እናበልኩ ናብ ኩሉን ክባጻሕ ደገፍኩም ኣይፈለየኒ ክብል ፈቱ።